حيوانات اتين منفس دق سبات ازي اقداس زخونه حقيو اديس كابل اب قدماي كناس علم اب بلجيوم كم نرس كوينا سرحت نسا بتي اب العلي من يكون ما نمت الى خن حزيبلنا انتي حجز نازل لي خن حجز علينا بزبل روحيات فلت زخالت ننا انصراوي وغن زخون وتادرات كيترفيات حجز نيرا እዚ ሕያውነት ዝኸኣ ናብ ሓገዝ ንምምላጥቶም ቤልጅማዊ ወታደራት ካብቲ ማዓስከር ኣስዓበሞ ምኸተምታ ናይ ህይወት ኣድኣ ኾነ ተግባራት ኤዲስ ሙሉእ ብሙሉእ ጥልመት ክንብሎ ኣይንኽእልኒና ምክንያቱ ንሳ እንግሊዛዊት እያ ነይራ ካብ ሕያውነት ሓሊፋ ንጥቕሚ ገዛእ ርእሳ ወይ እውን ቤልጅም ኣይኮነትን ዝወዓለቶ ይኹን ደኣ እምበር ሕያውነታ ንማሕነቕቲ ኣሕሊፉ ዳ ሃባ እቲ ግርምቢጥ ናይ ዝነበረላ ዓለም ነቶም ብቕንዕንኦምን ሕያውነቶምን እንደደቐሎም ሰባት ዘይትምጥን ምዃና እዩ ሰባት ነቲ ቅኑዕ ርህሩህ ዝኾነ ሰብ እጥቀምሉ ወይ ከዓ ከም ዓሻ ኣሓስብዎ ኣብ ጥንታዊት ኣቴንስ ፕላቶ ሕያውነትካ እንተ ደኣ ንገዛእ ርእስኻ ዝጠቅም ጥቕሚ ዘይውሕስ ኮይኑ ንምንታይ ሕያዋይ ትኸውን ኢሉ ነይሩ Why be virtuous if virtue grants no personal advantage እዚ ኣካታዕ ኣርእስቲ እዩ ኣብዛ እዚ ሓያል ነቲ ድኹም ዝበልዓላ ዓለም ከም በዓል ማኪያቬሊ ዝኣመሰሉ ህልውናኻ ንምውሓስ ጨካን ክትከውን ከም ዘለካ ከከም ኣድላይነቱ تتعاطفون أقداس مخانو مخرو بحفشا ماس أنبسا تخون ماس كوهاريخ تكون على كام فلات يزعوتي بالماكيافيلي بنتاروخا ماركس أوريليس بسفل عليه بهرادك سوات تسأليخا مس عشاء الشامس لبام وي مس جكان تدعا تخون علىها من النت كايخا تتفق نتزلوت المت جكان متلالين كان دادتو سخلو واترو أبتت أنقاق سلاتنا بردما سلامي بالكان اتحدث قصاصرو تخل ገዛእ ርእስኻ ጥራሒው ናይ ገዛእ ርእስኻ መርገፂ ክህልወካ ይግባእ ተዘይኮነ ብስም ትዕጻፍ ምስ ዝመፀ ንፋስ ክትነብር ምንባርካ ይብል ናይ ክልቲኦም ስነ ሓሳብ እዚ ቁኑዕ እቲ ጌጋ ክብሎ ኣይደፍርን ልክዕ ከም ኣነ ባዮሎጂ ጥራሕ ዝመሃር ቁፅሪ ኣይሊንን ምንባል ዓይነት ኮይኑ ስማዕኒ ዋላ እኳ ኣብ ዝበዝሕ ኣጋጣሚታት እቲ ክንሕሱ ከም ዘይብልና ዝተነገርና ጌጋ ኮይኑ እንተተረኽበን نزحاشة درجة من نبابرون هيوت كنحسون تتجددنا قنعنا زمسلو كم زي لقنا رجوزيو حسوت سرفايفال ميكانيزم بيقولوا لعقاد أميتات عب هيوت كلنا وحدا انت نجزع رأسنا انت سنسلة نفتوهم سبات بسريك قنعنا نحياونتن أب حدا قاخين ودق سبات مقابرة ولك أو طقمتاتهم من بحقتاتهم من كي قبرنا نفرح كندين خون اتي حبرة سبنا صدرا بيتنا خنكتلو زمهارنا نبوز حبحبنا نكه نابزا استفلالي حبرزون نو فطرا زماكلت عالم فحفح مسبلنا يكون اب جزاء زعبينا حبرتسب ابز نبرنا بلو ملؤ بملؤ زي عوتنا نمنتايو انعنا سلت انصار عوت ስለዝኾነ ነዛ መጽሓፍ ምስ አንበብኳሞ ጽማዕ ትዕስቶ ኣና በኸም ከቅርባ ኣብ ዝወሰን ኩሉ ትዝበለትኒ ቅድሚ ነዊሕ ዓመታት ካብ ሰማዕኮን ስብከታት ክሳብ ሕጂ ትምስጠኒ ስብከት ዲያቆን ኣስመላሽ ካብ ጥቕሲ ወንጌል ማቴዎስ ያ ነይራ كم أباقي عنا ما أكلتو خلو أسدوكم على لخمو أبيبام كم تمن يوهات كم رقبيت كنو برقت زي بوزو حطوطات تملسا إذا قلو حق أبوتون هالوغنا ولاون علم تقلبت رورهاتن قناعتن كنو بالفيودور دوستويفسكي أبتا أتعشى بالمتحفو بمنقدي إتلعلمت أنكونو روح غير هزخونه ገጸ ባህሪዩ ማለት ፕሪንስ ሙሽኪና ቢሉ ናብቲ ሓቅን ቅንዕናን ኣርሒቑ ዝቐበረ ሕብረተሰብ ወስደና ሙሽኪን ግና በዚ ባህሪ እዚ ከመይ እዩ ክነብር ሓቢርና ንርአዮ ሙሽኪን ብኢፕለፕሲ ዝሳቐ መንእሰይ እዩ ንሕክምና ኣብ ስዊዘርላንድ ንዓመታት ድሕሪ ምቕማጡ ናብ ራሻ ተመልሰ እቲ ብዕላል 3 ሰብኡት ዝጀመረ ዛንታ ናብ ፒትስበርግ ራሻ ኣብ ተመርሕ ዝነበረት ባቡር እዩ سنة صحف أهجراوي سنة لبنا ودي سبجنا أدماساوي سلازخونها زا مصحف سيان عناون مهاريسيا برينس مشكين أبتا بابور مس ريغوجينن ليفيدفن سبحلو كابناتو تغلالا أنصار أو زخونة بحري زلوم سباتي تلاليو ريغوجين نأناستازيا تبهلت أب عالم ملوء مودادر تزي بلوز أباقتون ننقوالكم رقموخانو زارب أب قربا أوان بزح زلو متن ገንዘብ بورشا تقبلوا له مشكين اسك عندي ገጸ ባህሪ ፕሮታጎኒስት ኾን ከሎ ሪጎጂን ከአን ክትፈትዎ ይኹን ንኽትጸሎ እተጸገም ጸባዩ ሊቬዴቭ ገንዘብ ናብ ዝነፈልሰሉ ዝነፍስ ፈታው ገንዘብ እዩ ጋንያ ንገንዘብን ስምን እዩ ዝነብር ንኣናስታጅያ ግዳይ ዓመፅን ዘይፍትሓዊ ፍርድን ሕብረተሰብን ዝበደላና
እንዳ ጀነራል ያፓንሽን መሰለሰ ደቆም እታ ኣብሊጾም ዝርእዋ ዝናኣሰት ኣግላያን እዮም ዝነብሩ ኣናስታጃ ቆል 16 ዓመት እንከላ ብሞግዚታ ተቱስኪ ተዓመፀት በቲ ሕብረተሰብ ከዓ ከም ሙድቕቲ ጓል ኣንስተይቲ ትረአ ኮቱስኪ ነዚ ውርደት እዚ ንምሽፋን ንጋንያ 75,000 ሩብል ዝተመባፅዓሉ ጋንያ ክምርዓዋ እኳ እንተዘይደልየ ንገንዘብ ክብል ግና ተሰማምዐ ፕሪንስ ሙሽኪን ፒትስበርግ ምስኣተወ ምስ ናይ ርሕቕ ዝበለ ዝምድና ዝነበሮ ጀነራል ያፓንሽን እዩ ምሕዝነት ዝመስረተ ብዕላሉ ንበዓልቲ ቤት ያፓንሽን ሊዛቤታን ደቃን ክምስጥ እንከሎ ንመጀመርያ እዋን ንምስሊ ኣናስታጅያ ተዓዘቦ ብፅባቐኣ ከዓ ንእለት ተደነቐ እቲ ዕምቆት ዘለዎ ሓዘን ዝንበቦ የዒንታ ረኣዮ ሙሽኪን ብናይ ስዊዘርላንድ ዕላሉ ንሊዛቤታ ኣዝዩ ስለ ዝመሰጣ ኣብቲ ገዛ ንክዕርፍ ተፈቕደሉ ኣናስታጅያ ጋንያ ንገንዘብ ክምል እምርዓዋ ከም ዘሎ ተዛረበት ሪጎዥን ከዓ ነቲ ዋጋ ዕፅፊ ክውስኸሉ ምዃኑ ተዛረበ ንዓ ንምውሳድ 100,000 ሩብልስ ተመባፅዐ ኣናስታዝያ ሰሓቐት ናብቲ ናይ ዕለተ ልደታ ድግስ ከዓ ዓደመቶም ኣናስታጅያ ንፕሪንስ ሙሽኪን ንጋንያ ክትምርዓዋዶ ኣለዋዶ የብላን ሓተተቶ ፕሪንስ ሙሽኪን ከዓ ክትምርዓዎ ከምዘይብላ ነገራ ሪጎዥን 100,000 ሩብልስ ሒዙ ተቐልቀለ ኣናስታጅያ ገንዘብ ማዕረኽንዱ ኣገድሰካ እንተኾይኑ ብምባል ነቲ ገንዘብ ናብቲ ንከምቆም ተባሂሉ ተዳልዩ ዝነበረ ሓዊ በተነቶ ኩሎም ብዘይ ተጸበይዎ መንገዲ ከዓ ፕሪንስ ሙሽኪን ንኣናስታጅያ ንምርዓ ሓተታ ንሳ ግና ምስ ሪጎዥን ከደት ኣናስታጅያ ምስ ሙሽኪን ሪጎዥን ክልቲኦም ዝነበራ ቅርበት ሪጎዥን ክቐነ ብምጅማሩ ምስ ዓርኩ ሙሽኪን ክገራጮ ይጀምር ክቐትሎ ፈተነ ሙሽኪን ኤፒሌፕሲኡ ስለ ጀመረቶ ግና ሪጎዥን ሰንቢዱ ሓደጎ ኣብ ናይ ክረምቲ ዕረፍቲ እንከሎ ሓደ ምሸት ቡርዶቭስኪ ተባህለ መንእሰይ ብኣውርክቱ ተዓጂቡ ብምምፃእ ኣብ ውርሻ ናይ ሙሽኪን ብፅሒት ከም ዘለዎ ተዛረበ ናይ ሓሶት ኮይኑ እኳ እንተፀንሐ ሙሽኪን ግና ኣይከሰሶን እኳ ደኣ ገንዘባዊ ሓገዝ ክገብረሉ ተበጊሱ እዚ ንእንዳ ያፓንሽን ዝቆጥዐ ፍጻሜ ነይሩ ሊዛቤታ ብተግባራት ሙሽኪን ኣይተሓጎሰትን ነገራት ብከምዚ ኣይኮኑን ክከናውኑ ዝግብኦም ኣግላያውን ባሃይበላን ሙሽኪን ከምቲ ዝድለ ንነፍሱ ኣይተኸላኸለን ኣብ ሳልሳይ ክፋል ብንጹር ዝተረኣየ ፕሪንስ ሙሽኪን ቀስ ብቐስ ብፍቕሪ ኣግላያ ወድቕ ምንባር እዩ እንዳ ጀነራል ያፓንሽን ግና ብገደብ ዘይብሉ ምስኪንነት ሙሽኪን ክበሳጭው ጀሚሮም ነበሩ ከምዚ ዓይነት ሰብ ንጓሎም ዝምጥን እኳ ተዘይኮነ ልኡል ብምዃኑ ግና ደሓን እዩ ነፋስ ክወስዱ ኣብ ዝወፅሉ ኣናስታጅያ ፊሊፖቭና ምስ ሓደ ወታደር ብምጉርፋጣ ሙሽኪን ኣብ መንጎ ኣትዩ ስለ ዝተኸላኸለላ ዝበኣሰ ዘሕርቕ ፍጻሜ ኮይኑ ብምርካቡ ኣግላያ ንብሕቱ ከተዘራርቦ ከም ትደሊ ሓበረቶ ኣብ መገዲ ምስ ሪጎዥን ጎፍ ተባሃለ እሞ ብኽፉት ልቢ ተዘራርቡ ሙሽኪን ከዓ ክቐትሎን ዝሓሰቦ እቕረ ገበረሉ ሃንደበት ዕለተ ልደት ምዃኑ ዘከረ ተተሓሒዞም ከዓ ሓደ ሓደ ክብሉ ኸዱ ፕሪንስ ሙሽኪን ምስ ኣግላያ ምስ ተረኸበ ብዛዕባ ዝምድንኡ ምስ ኣናስታጅያ ሕቶታት ኣልዓለት ኣናስታጅያ ናብ ኣግላያ ኣብ ዝለኣኸቶ ደብዳቤ ኣብ ልዕሊኣ ኣድናቆታ ገሊፃ ንሙሽኪን ንኽትምርዖ ከም እትድግፍያ ጽሒፋ ኣግላያ ምስ ኣናስታጅያ ዘለዎ ርክብ ንኽበትኽ ሓበረቶ ክምርዓው እንተደኣ ኮይኖም ከምኡ ክገብር ከም ዘለዎያ ነጊራቶ ሙሽኪን ናብቲ እንዳ ያፓንሽን ዘዳለዎ ዓብ ድግስ ተዓደመ በዓል ቤት ኣግላያ ንምዃን ብዓይነቶም ዕዱማት እበቅዕ ዶ ኸውን ኣግላያ ወላ እኳ ኣብ ልዕሊኡ ፍቕሪ ከምዘይብላ ትዛረብ እንተኾነት ብፍቕሩ ግና ወዲቓያ ኣብቲ ድግስ ሙሽኪን ብኬሪ ክሰብር እንከሎ ኤፒሌፕሲኡ ከዓ ተላዕለቶ እቲ ዝኸፍአ ከዓ ኣብ ቅድሚ ዓበይቲ ሰባት ከመይ እዋሳ ኣፍልጦ ዘይምህላው ነበረ ነቲ ዝሕፍር ኣጋጣሚ ንምሽፋን ሙሽኪን ንኣናስታጅያ ክረኽባ ተሰማምዐ እቲ ዕላማ ንቅንኢ ኣግላያ ሙጋዲ ነይሩ ኣግላያ ግና ንኣናስታጅያ ምውራድ ተተሓዘቶ ሙሽኪን ከዓ ከተቋርፅ ነገራ بقليلو نتا اتوارد زنبرت أناستاجا كحدقاي كالن نس أناستاجا خمرعو والسنة نساقن نتي نزقه فقرو كتقبلاي كالتن مقنعتو قزا رسا كمودو أطيا اتري آنيرا داقي ما خا حديقاتو ناب ريغوجين كدت إذا خا بزحزن تراجري تزازما ريغوجين باتي ناب ملكي استغيره قبل إلى أناستاجا زنبرو فقر تدفافيو قتلا مشكين ناب تقولو تغيره
ንብረቱ ጠርኒፉ ከዓ ናብ ስዊዘርላንድ ተመልሰ። ሪጎዥን ተኣስረ። ኣግላያ ምስ ካልእ ወዲ ኮብለለት። ሃይማኖታ ቀይራ ካብ ስድራውን ተነፀለት። ፕሪንስ ሙሽኪን ግና ብርግፅ ዓሻልዩ ኣይኮነን። መብዛሕትኡ ግዜ ብናጽነት ዝተዘርአዮ ዝዛረቦ ሕያውነቱ፣ ልግሱ፣ ቅንዕንዑን ምስቲ ዝነብረሉ ዝነበረ ሕብረተሰብ ዝኸይድ ብዘይምንባሩ ከምቲ ዘይተጸበዮ ኣንጻራዊ ዝኾነ ውፅኢት እዩ ዝረክብ ነይሩ። ከም ዓሻ ከዓ ተቆፅረ። ብቐሊሉ ግልጽነቱ ሰባት እጉድኡ እቲ ሓቅን ክኸውን ዘለዎን ዝኾነን ከም ዘለዎ ስለ ዝዛረብ ኣይተፈትወን። ካብቲ ነቲ ዘይግብኦ ውርሻ ከደናግር ዝሓለነ ቤተሰቡ ቡርዶየቭስኪ ጀሚርካ ርህራሂኡ ንጭካንኦም ከንፀባርቕ ብምኽኣሉ ጸልእዎ። ነቲ ዝተፈብረኸ ምስሎም ውሽጦም ግዲ ዘይተቐበሎ እቲ ንሶም ዘይኮንዎ ኣብኡ ብምርኣዮም ጥንኢ፣ ሕርቃን፣ ጥልኣት ቀስቀሰሎም። በሓልቲ ቤት ጀነራል ያፓንሺን በቲ ኣብ ስዊዘርላንድ ኣብ ልዕሊ ማሪ ተባህለት መንእሰይ ብዘርኣዮ ሓልዮትን ህይወታ ዝቐየረ ተግባሩን ከተድንቑ እንከላ ነታ ብሰሪ ዝወረዳ ዓመፅን ውርደት ዘስዓበላ ሕብረተሰብን ከም ዘለዎ ተቐቢላ ገዛ ርእሳ ከም ውድቕቲ ፍጥረት ክትርኢ ዝተፈረደት ኣናስታዥያ ፊሊፖቭና ዘርኣዮ ሰብኣዊ ርህራሄ ክሕግዛ እንከሎ ግና ነፀገቶ። እዚ ከዓ ሰባት ንሰናይ ተግባር ኣብ ዛንታ እምበር ኣብ ባይታ ግና ንኽድግፍዎ ከም ዝሽገሩ እዩ ዘርኢ። ኣግላያ ዋላ እኳ ብውሽጣዊ ጽባቑ ኣብ ፍቕሪ እንተወደቐት ከም ሰብኣይ ንኽትቅበሎ ግና ተሸገረት። ልዕሊ መጠን ዝኸደ ርህራኤኡ ንዝምድንኦም ዝተሓላለኸ ገበሮ። ብርግጽ በቲ ደረጃ መነባብሮን መንነትን ከይፈለየ ንኩሉ ሰብ ብሓንቲ ዓይኒ ምርኣዩ ንሓዲኦም ሓጋዚ ክኸውን ከም ዘይክእል እዩ ኣርእይዎም። ልኡምነቱ ናይ ማንም ፀግዒ ከም ዘይከውን ኣረጋገጸሎም። ዓይነቶም ንደጋዊ ምስልን ርእይቶታት ካልኦት ሰባትን ገንዘብን ክብርን ደረጃን ልዕሊ ቅንዕናን ሓቅን ዘገድሶም ሰባት ዓይነቶም ብፍቕሩን ሓልዮቱን ጽቡቕ ክስምዖም ዝግብኦም ሰባት። እቲ ጸገም ሙሽኪን ክርድኦም ኣይከኣለን፣ ንሶም እውን ክርድእዎ ይከኣሉን። ኣግላያ ንኣናስታዥያ ካብ ሽግራ ከናግፋ ኣብ ዝፅዕረሉ ተስፋ ዘይብሉ ድኻም ብምባልያ ተባጭወሉ ዋላ እኳ ሕያውነቱ እንተኾነ ኣብ ፍቕሩ ዘውደቓ። ንጋንያ ተግባራት ሙሽኪን ዘደንፁ እዩ ነይሩ። ንምንታይ ብዘይ ዝኾነ ትፅቢት ጥቕሚ ነቶም ከታልልዎ ዝመፁ ቤተሰቡ ይቕረይሉሎም፣ ነቶም ዝዝልፍዎ ይቕረይሉሎም፣ ክቐትሎ ንዝሓሰበ ዓርኩ ይቕረይሉሉ። ሙሽኪን ብሓቂ እቲ ዝሪኦ ዘለኹ ሙሽኪን ድዩ ወይስ ብድሕሪኡ ዝተሓብአ ካልእ ሙሽኪን ኣሎ? ተጠራጠረ። ሙሽኪን ዋላ እኳ እቲ ናቱ ባህሪ ኣካይዳ ዕሽነት ምዃኑ እንተተረድኦ ከምኣቶም ክኸውን ግና ኣይመረፀን። ቅንዕና፣ ሕያውነት፣ ምቕልልነት እንተዳ ዕሽነት ምዃኑ ተቐቢልዎ ሓሶት ምትላል ተዋስኦ ትኽክል እዩ ማለት እዩ። ሙሽኪን ምስ ከባቢኡ ክመሳሰል ኣይከኣለን። እዚ ከዓ ንዑን ንቐረብቱን ፀገም ኮነ። ኩሉ እትብሎ ሓቂ ክኸውን ኣለዎ፣ ኩሉ ሓቂ ግና ክዝረብ ኣለዎ ማለት ኣይኮነን። ቮልታየር ሙሽኪን ንኣናስታዥያ ንምድሓን ካብ ናይ ገዛ ርእሳ ኩናት ፅልኢ ከውፃን ብፍቕሪ ፅዕር ብምንባሩ ኣናስታዥያ ፈትወቶ። ኩሉ ንሱ ዝብላ እውን ትሰምዕ ነበረት። ፍቕሩ ክትቅበል ግና ኣመና ከበዳ። እዚ ናብትን ናብትን ዘብላ ዝነበረ ነገር ከዓ ንሪጎዥን ቅንኢ ስለ ዝቐስቀሰሉ ኣብ መወዳእታ ብትራጀዲ ተዛዘመ። ኩሎም ሓንሳብ ግን ኩሎም ሰባት ክድሕኑ ዝኽእሉ ኣይኮኑን። ስለዚ ሙሽኪን ፀጉዑ እንተዝሕስ መሓሾ ነይሩ መስለኒ። ምክንያቱ ንኣናስታዥያ ስለ ዘፍቀረ ኣይኮነን ክምርዓዋ ዝወሲኑ። እንታይ ደኣ ካብቲ ዝነበረቶ ንኸድሕናን ነቶም ከም ሓንቲ ውድቕቲ ዝርእዋን ዘናሽዋን ዝነበሩ ሰባት ንኸድሕና ብምባል እዩ። ኣብዛ ኣካታዒት ዓለም ኣየናዩ ቁኑዕ ኣየናዩ ዘይቁኑዕ ክትፈሊ ክትሽገር ንቡር እዩ። እቲ መልሲ ቀሊል እኳ እንተኾነ ሰባት ግና ሕልኽልኽ ዝበልና ፍጡራት ኢና። ኣብ ቀጻሊ ብካልእ ትሕዝቶ ክሳብ ንረኸብ ሰሰናይ